ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ከምቲ ልሙድ ሎማዓንቲ ድማ ንሳይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ብቐዳምነት ንሪኦ ኣሰት DXY ወይ ድማ ዶላር ኢንዴክስ እዩ። ዶላር ኢንዴክስ ኣብዚ ዝሓለፈ ሙሉእ ወርሒ ማለት እዩ፣ ናይ ወርሒ 8 ኣብ ኮንሳሊዴሽን ወይ ድማ ሳይድዌይስ ሙቭ እዩ ዘሎ። ሕጂ ድማ ኣብዚ ዝመፅእ ዘሎ ወርሒ ሰፕተምበር ኣዝዩ ብሉፅ ዝኾነ ምንቅስቃስ ክንሪእየሉ ትፅቢት ኣሎ። ስለዚ 97.6 ናይ ስትራክቸር ብሬክኣውት ኦል ዘ ወይ ሴል ክሳብ 96.3 ክንርኢ ኢና። በንፃሩ ድማ 98 እንድሕሪ ብሬክ ገይሩ ፕራይስ ቀስ እናበለ ክሳብ 100 ዘሎ ኤርያ ነዚ ካቨር ንምግባር ናይ ምውፃእ ተኽእሎ ክህልወና እዩ። ስለዚ DXY ወይ ዶላር ኢንዴክስ ብሉፅ ዝኾነ ናይ ትሬዲንግ ስትራክቸር ኣቑማትልና ኣላ። ብከምዚኣ ጌርና ንከታተላ። ቀፂልና ንሪኦ ኣሰት ድማ GU ወይ ድማ GBPUSD። GBPUSD ድማ ከም ዝሪኦ ዘለና ኣዝዩ ብሉፅ ዝኾነ ናይ ቡሊሽ ትረንድ ወይ ድማ ቡሊሽ ሙቭመንት ንሪኦሉ ኣለና። ሕጂ ድማ ነዚ ዝመፅእ ዘሎ ሰሙን 1.3527 እንድሕሪ ብሬክ ገይርና ኣብ ዘሎ ኣብዚ እንድሕሪ ርኢናዮ ብሉፅ ዝኾነ ኤርያ ኦፍ ቫልዩ ፎርም ገይርልና ኣሎ። 1.3554 ብሬክ እንድሕሪ ኮይኑ ኦል ዘ ወይ ቡሊሽ ሙቭ ክንርኢ ኢና። በንፃሩ ድማ 1.3489 እዚኣ ስትራክቸር እዚኣ ትረንድ ከምኡ እውን ደማንድ ኤርያ ወይ ድማ ኤርያ ኦፍ ቫልዩ እንድሕሪ ብሬክ ገይርልና ድማ ኦል ዘ ወይ ማርኬት ነዚ ስትራክቸር እዚ ጋፕ ወይ ድማ ነዚ ኮንቪክሽን ኤርያ እዚ ናይ ምምላእ ናብዚ ናይ ምውራድ ተኽእሎ ክህልዎ እዩ ማለት። ስለዚ ክሳብ 1.3141 ድማ ሴል ፖዚሽን ክንርኢ ንኽእል ኢና። ቀፂልና ንሪኦ ኣሰት EURUSD። EURUSD ድማ ኣዝዩ ብሉፅ ዝኾነ ቡሊሽ ሙቭ እዩ ዘለዎ። ከምዚ ንሪኦ ዘለና ድማ ናብ 1.1655፣ ይቕሬታ፣ ክሳብ እዚኣ ማለት እዩ። ፕራይስ ናብዚ ሪትሬስመንት ክገብረልና እሞ ካብዚ ቡሊሽ ኮንፈርሜሽን እንድሕር ሂብና ባይ ፖዚሽን ክንርኢ ኢና ማለት እዩ። በንፃሩ ድማ 1.1655 እዚኣ ኣብዚ ዘላ ናይ ኤርያ ኦፍ ቫልዩ ወይ ደማንድ ለቨል እንድሕር ብሬክ ኮይና ድማ ኦል ዘ ወይ ማርኬት ሴል ኦፍ ቀስ እናበልና ክሳብ ኣብዚ ሴል ናይ ምኻድ ተኽእሎ ክህልዎ እዩ ማለት እዩ። ብምቕፃል እንሪኦ ኣሰት፣ ቀፂልና ንሪኦ ኣሰት EURCAD። EURCAD ኣዝዩ ናይ ነዊሕ ዋላ እውን እንድሕር ርኢናዮ ዳርጋ ናይ ዓመታት ዝወሰደ ቡሊሽ ሙቭ እዩ ዘሎ። ከም ዝሪኦ ዘለና ካብ ነዊሕ ኣትሒዙ ማለት ዋላ ናብዚ እንድሕር ተመሊስና እንድሕር ርኢናዮ ካብ ኦልሞስት ካብ 2022 ኣትሒዙ ማርኬት ኢዝ ፓምፕ ኣፕ ቡሊሽ እዩ ዝኸይድ ነይሩ ማለት እዩ። ሕጂ እንድሕር ርኢናዮ ድማ ድሕሪ ናይ ነዊሕ ቡሊሽ ትረንድ፣ ትረንድ ብሬክ፣ ኣት ዘ ሴም ታይም ድማ ኤርያ ኦፍ ቫልዩ ኤቭሪቲንግ ብሬክ ናይ ሴል ትረንድ ፎርም ገይርልና ኣሎ። ስለዚ እንታይ ክንርኢ ኢና? ኣብዚ ድማ ቢዩቲፉል ማርኬት ኣኩሚሌሽን ንርኢ ኣለና። ናይ 1.6072 እዚኣ ስትራክቸር እዚኣ እንድሕር ብሬክ ገይርልና ፕራይስ ስትሬት ኣወይ ነዚ ኤርያ እዚ ፊል ንምግባር ናብ 1.62 ናይ ምውፃእ ተኽእሎ ክህልዎ እዩ። በንፃሩ ድማ 1.6025 እዚኣ ኤርያ እዚኣ እንድሕር ብሬክ ኮይኑ ድማ ኦል ዘ ወይ ፕራይስ ናብ 1.57 ናይ ምውራድ ተኽእሎ ክህልዋ እዩ። ስለዚ EURCAD ብጣዕሚ ብጣዕሚ ብልፅቲ ዝኾነት ሰታፕ እያ ዘላትና። ቀፂልና ንሪኦ ኣሰት ድማ UJ ወይ ድማ US ዶላር ምስ JPY። እዚ ድማ ዳርጋ ወርሒ ሙሉእ ከምቲ ናይ ዶላር ኢንዴክስ ንብሎ ዝፀናሕና ናይ ወርሒ ሙሉእ ኣብ ሬንጅ ዝፀንሐ ማርኬት እዩ። ስለዚ ናይ 146.8 ናይዚኣ ስትራክቸር እዚኣ ብሬክኣውት ፕራይስ ኦል ዘ ወይ እዚ ኮንቪክሽን ኤርያ እዚ ፊል ገብሮ ስለ ዘለዎ ፕራይስ ናብዚ ናይ ምውራድ ተኽእሎ ክህልወና እዩ። በንፃሩ ድማ ፕራይስ 147.3 ናይዚኣ ስትራክቸር እዚኣ ቡሊሽ ድማ ብሬክኣውት ሙሉእ ብሙሉእ ኦል ዘ ወይ ክሳብ ኣብዚ ናይ ምውፃእ ተኽእሎ እዩ። ብፍላይ USDJPY ነዚ ዝመፅእ ዘሎ ወርሒ ሓንቲ ካብተን ዝበለፃ ናይ ትሬዲንግ ኦፖርቹኒቲ ወይ ድማ ናይ ትሬዲንግ ዕድላት እያ ማለት እዩ። ቀፂልና ንሪኦ ኣሰት CHFJPY። CHFJPY ድማ ተመሳሳሊ ምስቲ ናይ USDJPY ክንሪኦ ዝፀናሕና ማርኬት ብሉፅ ዝኾነ ናይ ሬንጅ ወይ ድማ ሳይድዌይስ ሙቭ ፎርም ገይርልና ኣሎ ኣብዚ። ስለዚ 182.96 ስትራክቸር ናይዚ ብሬክኣውት ኦል ዘ ወይ ሴል ክንርኢ ንኽእል ኢና። በንፃሩ ድማ 184 ናይዚኣ ስትራክቸር እዚኣ ብሬክኣውት እዚ ጋፕ እዚ ፊል ክኸውን ስለ ዘለዎ ማርኬት ናብ 185 ናይ ምውፃእ ኦፖርቹኒቲ ኣለና። ባይ ፖዚሽን ክንርኢ ንኽእል ኢና ማለት እዩ። እዚኣ እውን ሓንቲ ካብተን ዝበለፃ ሰታፕ ናይዚ ሰሙን እዚኣ ማለት እዩ። ቀፂልና ንሪኦ ሚስተር ጎልድ XAU ወይ ድማ ሚስተር ጎልድ ኢና ክንርኢ ማለት እዩ። ሚስተር ጎልድ ድማ ፍራይደይ ኣብዚ ዝሓለፈ ሰሙን እንድሕር ርኢናዮ ኣዝዩ ሓያል ዝኾነ ናይ ቡሊሽ ሙቭስ ንርኢ ኣለና ማለት እዩ። ከም ንሪኦ ዘለና ወይ ድማ ቡሊሽ ኮንፈርሜሽን ካንድልስ ሙሉኣት እዮም ዘለውና። ኣብ ዝሓለፈ ቪድዮና ክልተ ሰለስተ ግዜ ብተኸታታሊ ንብሎ ዝነበርና ድማ ጎልድ ንባይ ተዘይኮይኑ ብዙሕ ናይ ሴል ኦፖርቹኒቲ የብሉን። ኤጌን ኤንድ ኤጌን ሃየር ሃይስ ፎርም እናገበረ እዩ ዝኸይድ ዘሎ። ኩሉ ሰንቲሜንትስ፣ ፋንዳሜንትስ፣ እንደገና ቴክኒካልስ ኩሎም ድማ ኣላይን ኮይኖም ባይ ጥራሕ እዮም ዘርእዩና ዘለዉ ንብል ነርና። ዛትስ ዋይ ድማ ማርኬት ናብ 3447 በፂሑ ኣሎ። ሕጂ ብዝኾነ መንገዲ ነዚ ስትራክቸር እዚ ወይ ድማ ነዚ 3418 ፕራይስ እንድሕር ፑል ባክ ገይርልና ካብኡ ባይ ፖዚሽን ክንሕዝ ንኽእል ኢና። ሓድሽ ኒው ሃይ ድማ ክንርኢ ኢና ማለት እዩ። ሕጂ ኖት ሪሊ ከምቲ ዝበለፀ ሰታፕ እኮ ኣይኮነትን ዘላ ራይት ናው፣ ምክንያቱ ኦረዲ ማርኬት ነዚ ስትራክቸር እዚ ፎርም ስለ ዘይገበረልና ዘሎ። ግን ናብ 3417 ፑል ባክ ተገይሩ ኤጌን ባይ ፖዚሽን ክንርኢ ኢና። በንፃሩ ድማ 3418 ብሬክ እንተገይሩ ጥራሕ እዩ ጎልድ ሴል ፖዚሽን ናይ ምኻድ ተኽእሎ ዘሎ። ኦቨርኦል ግን ኣብዚ ዝመፅእ ዘሎ ሰሙን ወይ ዝመፅእ ዘሎ ኣዋርሕ ወርሒ ጎልድ ሓድሽ ኒው ሃይ ልዕሊ 3500 ናይ ምኻድ፣ ካብኡ ድማ ኦል ዘ ወይ ክሳብ ኣብዚ መወዳእታ ዓመት ዘሎ ነዊሕ ሙቭ ናብ 4000 ዝፀጋጋዕ ክንርኢ ንኽእል ኢና ማለት እዩ። ብፍላይ 3500 ብሬክ ተገይሩ ዝመፅእ ዘሎ ፊው ማንዝ ናብ 4000 ናይ ምውፃእ ተኽእሎ ክህልዋ እዩ ማለት እዩ። መወዳእታ ንሪኦ ቢትኮይን ወይ BTC። ቢትኮይን ድማ ከም ዝሪኦ ዘለና ኣዝዩ ኣብዚ ውሽጢ እዚ ወርሒ እዚ ዝለዓለ ዝተራእየሉ እዩ ማለት እዩ። እንድሕር ርኢናዮ ናብ 124.5 ከባቢ ዝበፅሐሉ ማለት እዩ። ሕጂ ድማ ኣዝዩ ማርኬት ሴል ኦፍ ኮይኑ ናብ 108.4 ንርኢ ኣለና ማለት እዩ። So what do we expect from Bitcoin? ቢትኮይን 109.5 እዚኣ ስትራክቸር እዚኣ ብሬክ እንድሕር ኮይና ስቶፕ ሎስ ናህና ቢሎው ጌርና ባይ ፖዚሽን ክንርኢ ኢና ማለት እዩ። እዚ ቢትኮይን ነቲ ከም ኢንቨስትመንት ነዊሕ ትሕዝዎ ሰባት ዘይኮነ ነቲኦም ትሬድ ትገብሩ ከም CFD ትሬድ ትገብሩ ማለት እዩ። 109.5 እዚኣ ስትራክቸር እዚኣ እንድሕር ብሬክ ጌራ ባይ ፖዚሽን ክንርኢ ኢና፣ ስቶፕ ሎስ ናህና ቢሎው ጌርና ማለት እዩ። በንፃሩ ድማ ፕራይስ ኣብዚ እንድሕር ርኢናዮ ነዚ 107,500 እንድሕር ብሬክ ገይሩ ድማ ኦል ዘ ወይ ፕራይስ ናብ 100 ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ ቢትኮይን ኣዝያ ብልፅቲ ሰታፕ እያ ነዚ ሰሙን እዚ። 109.5 ብሬክ እንድሕር ርኢና ስቶፕ ሎስ ናህና ቢሎው ጌርና ባይ ፖዚሽን ክንርኢ ኢና፣ ሪካቨሪ ማለት እዩ። በንፃሩ ድማ 107.5 እንድሕር ብሬክ ጌራ ኸዓ ኦል ዘ ወይ ናብ 100 ወይ ድማ ናብ 99 ኤርያ ማለት እዩ ስትራክቸር እዚ ፊል ናይ ምግባር ስለ ዘለዋ ሴል ናይ ምኻድ ተኽእሎ ክህልዋ እዩ። እዚአን እየን ነዚ ሰሙን እዚ ሒዘን መፅአ ዝነበርኩ፣ ኣዝየን ብሉፃት እየን። ካብ ኩለን ምስቲ ሪስክና ዝኸይድ ጌርና ከምዚኣ ጌርና ማርክ ንግበረን። ብኻልእ ቪድዮ ብኻልእ ትሕዝቶ ክሳብ ንራኸብ ሰሰናዩ። ቻው።